يسوس قويتا أمين نايلوم ما أنتي أرستي كوري خا زبلي آمين كوريهم كوري خا كبرتي يا أخي هاللويا أب إيساس 4:3 كنكفتينا ما إيساس 4:3 بمولو رأيوه بزعبا إخزيابير كم يجرو نهزبو تسفا خمزهبو زقلتي حجي أنا دليا دلوخوجن 3:4 كم ببيعمو تيا دليا دلوخن كسر 4 يا مالتي عب كسر 3 تايبل أنا إخزيابير أملاخكا اتنا إسرائيل قدوس مدحاني خايمو نجبت بجاخا ني إثيوبيا سبان عب كندخا أحلفكو عب عينتي بلوتون كبرن سلزخون كان سلزفك أركوخان عب كندخا سبات عب كندي هيوات كادما هزبتات كهبي هاللويا سلازب زنتاي لو دلو بلوت إلو الله كور إلو الله سلازف كورك خاخا إلو الله سلاسة نجاري تزاري بدله كدمنا وقوم تاونا جن كسب حالنا ويدما كرد أنا من تانتي دهرة بايتاناي متحف إيساس كمي مهانو كنفلتنا جدني مهناتو تخلنا نبزتاتي ناس واي مكابيو تس ويدما كابيو إخزابير سلامنتاي تسفاز وهم دلله وي أبيني روميوم إلك كن حتتنا جدني سلازي أبزغن رأي خلنا زي متحف إيساس تبال أب شامناي كفل زمن قدمي لدته كريستوس تتصحفت بشم نبي إيساس شعز نبر النبي مالتي أبزخا سلسة نجار يتزارب أب سلسة نجار كفافي الولو إيساس مالتي اتحادة انتايو كاب معرف حادة كسب معرف 39 انت ريناو يهوداويان ويد ما إسرائيلويان أب مجزأته خمساته تعبي أسور تبهال منجستي تعبي يعني رشوا أسور تبهال منجستي نساء أب مجزأتي كم تأتوا إسرائيلويان إياه تنجر مالتي الزجن تريهما أسورسي تاع منجست أسورسي برتعت سلازخونات كن هيكونن اتتصاقم انتايو إسرائيلويان كنريهم كلنا نجزيابير سلازي تأزوزو إيو تتصاقم عبي تتصاقم كون نيرو سلازي تأزوزو شو أنتاي جيروا نعم مجزأتنا أسورتي ومالتي شعو أو كنريه كلنا إيساس انتاي اللي يدزارب تنسحو تملسو اللي يدزارو منيرو مالتي اتيا كالإيتخا كم معرف 4 كسب معرف 55 كا انتاي يدزارب يهوداويان نبابيلون بمجزأت خيرهم مالتي نمجزأت مساعته أو انتايو زتفعلهم إخزابير كامركو خمز ملصو تمليسهم دما نبهاجرهم كم زاتو أبهاجرهم آتيم كا عبد تسفا إخزابير زدالو ولهم ويدما نهزب خم دوزحو يزنقر مالتي هالوليا اتاسال سيتخا انتايا كاب 56 كساب 66 إذا معرفتي نقولون دلوقتي معرف كم يجرو فلالي وهم زلوا مالتي إخزابير عبد سبيسيفيك زتزارو انتايو اتوم إسرائيلويان أفتي عدهم ساعتو نإخزابير كم يجرون كم زقل قلوا سبيسيفيك يتزارب مالت مسواتي حرود كم يجرون كم زقربو سنبت كم دخبرو أفتنا عشر أقوله يزارب مالتي سلازي بحافشو إخزابير انتاي يزارب أبزي بمولو نجر تسفا يزوم دولاب زيا كم عرف 56 كسب 66 مالتي دحقو سوكم نجر كا أفتح خالقيتي انت رينا إخزابير تسفا سبيسيفيك هو كله نخلو هزب نخبوز حيوم تسفا هيو مالتي نسوخ انت رينا دقور ماكم بتعمي very interesting زغون الرجال رخيبة بك إخزابير سي كمي مهانو أفتي بابيلون كأتو خلو أفتي مجمرة أفتي معرف حدك سب 39 ترينا نيسوس كريستوس تنبيت الله أفتي مجزأتو خلو مالتي معرف شعات ترينا مالتي أفتي خالقيتها كاب 50 كاب 4 سب 55 ترينا خان تيالو نيسوس كريستوس موتن تسايو موتو ينقر مالتيو 53 معرف ترينا مالتي أفت موداتها خا ينقريو أم بالسوسان حدا معرف نيسوس كريستوس تي أم جمرة دسوبه ويدماتي حمات بايك فوسيم تي تصحف استفتما مالتي
ስለዚህ ኣብዚ ሰለስተ ነገርስ እግዚአብሔር ተዛሪቡሎ ሕጂ ዕላማ ናይ እግዚአብሔር እንታይ ነይሩ ንህዝቢ እስራኤል ንኸድሕኖም እዩ ሃሌሉያ ስለዚህ እዚ ድሕሪ ባይዙ ማለት እዩ ስለዚህ ኣብዚ እንታይ ብለና ኣሎ ሕጂ ናብዚ 43 ተተመሊስና እግዚአብሔር እንታይ ብለና ኣሎ ክቡር ኢኻ ብዝተፈላለየ ነገርስ ክቡር ኢኻ ነቲ ብጣኹም ደሎ ሕዝቦሞ ክቡር ኢኻ በልዎ ክብርቲ ኢኺ ብዋጋ ዝተዓደግካ ሰብ ኢኻ ብዋጋ ዝተዓደግክ ሰብ ኢኽ በልዎ ኣሜን ስለዚ እንተ ኣብዚ ሕጂ እንተርኢናዮ እንታይ ኣሎ ስለምንታይ እዩ እግዚአብሔር ስፔሲፊክ ንእስራኤላውያን ሓሪው ስለምንታይ ብኸመይ ሓሪዎም ኢልና ተዛሪብና ካብ መጀመርያ ኢና ንመጽእ ማለት እዩ ካብ አብርሃም እግዚአብሔር ክዛረቦ ከሎ እንታይ ኢሉ ኣቦኻን ኣዴኻን ሓዲካ ውፃእ ናብ ዝኾነ ውፃእ ጥራይ ኢልዎ ምስ ወፀ ሽዑ ድሕሪ አብርሃም እንታይ መጽዩ ይስሐቅ መጽዩ ድሕሪ ይስሐቅ መን መጽዩ ያዕቆብ መጽዩ ያዕቆብ ካ እስራኤል ኮይኑ ማለት እዩ ሕጂ አብርሃም እግዚአብሔር ሕጂ ታ መጀመርያ ሽሙ ወይ ድማ ዝጽዋዓላ እንታይ ነይራ አምላኽ አብርሃም አምላኽ ይስሐቅ አምላኽ ያዕቆብ ብኸም ይጽዋዕ ነይሩ እግዚአብሔር ማለት እዩ ስለዚ እግዚአብሔር ንእስራኤላውያን ብፍሉይ ነገር ይጥሙቶም ነይሩ ፍሉይ ነገር ነይሩ ማለት እዩ ኣብ እስራኤላውያን ስለዚ እንታይ ድብል ደለኹ ሰብሲ ክቡር እዩ ሰብሲ ፍሉይ እዩ ናቱ ነገር ኣለዎ ይዝብል ደሎ ስለዚ አብርሃም እግዚአብሔር አብርሃም ፕሮሚስ ነይሩ እግዚአብሔር ዝኣተወሉ ፕሮሚስ ነይሩ ንአብርሃም እዚ ፕሮሚስ ከዓ ንህዝቢ ከብዝሖ ከፋርዮ ንዓብ ህዝቢ ኔሽን ክገብሮ ማለት እዩ ሕጂ ኣብ ዘፍጥረት ምዕራፍ 1 ጥቕሲ 26 ተሪእና እግዚአብሔር ሲብለና ከምስሉን ከምልክዑን ሰብ ንፍጠር በለ ሓቀይ ከምኡ ኢሉ ግን ኣይኮነን ስቕ ኢሉ ትሕት ኢልካ ምስከካ እንታይ ብል ተባዕታይን ኣንስታይን ገይሩ ፈጢሮ ስለዚ ምናልባት ንዓኺራኻ ምናልባት እግዚአብሔር ሰብ እንዲፈጢሩ ስለዚ ነወዳት እንዲፈጢሩዎም ኣወዳት እንዲና ክቡራት ከይንብል ብኸምኡ እግዚአብሔር ካ ጎሪሑ እንታይ ገይሩ ሰብኣይ ደቂ ተባዕትዮን ደቂ ኣንስትዮን ኢሉ ፈላልይዎም ኣሎ ስለዚ ኩላትና ብምስሊ እግዚአብሔር ዝተፈጠርና ሰባት እንታይና ክቡራት ኢና ወላ ሓንቲ ነገር የብልና እግዚአብሔር ክቡራት ገይሩ ይፈጢርና ኣሜን ኣሜን ሓደ ነገር ኣባሃል ኣሎ ሰብሲ ናቱ ኮንፊደንስ ከውድቕ ከሎ ኣጋጥምኩም ኣሎምሽ ኣነሲ ሕማቕ እየ ኣነሲ ድርባየ ኣነሲ ኣይጠቅምኔ ኣነ መልክዐይ ክፉይ እዩ ኣነ ቀጢኔ ኣነ ገጂፌ ኣነ ገለዶ ማዓት ይዛረብ ሰብ እንታይ ደ ይዛረብ ግን እግዚአብሔር ዝብል ዘሎ እንታይ እዩ ክቡር ኢኻ እዳዝ ማተር ዝኾነ ይኹን እግዚአብሔር ዝፈጥረካሲ ክቡር ኢኻ አንቱም ሰባት እንታይ ኣብ መጽሓፍ ቅዱስ ላይ መዝሙር ዳዊት 139 ጥቕሲ 14 እንታይ ዝብል ድንቅን መስተንክርን ጌርካ ፈጢርካኒ ኢኻ ከማስወከ ስለዚ ነቲ ብጣኹም ደሎ ሕዝቦ ድንቅን መስተንክርን ጌርካ ዝተፈጠርካ ሰብ ኢኻ ዝኾነ ይኹን በልዎ ሰብ ዝኾነ ይኹን እንታይ እዩ ድንቅን መስተንክርን ጌሩ ዝተፈጥረ ሰብ እዩ ስለዚ እንታይ መሲኩም ኣባና እግዚአብሔር ዝሐደሮ ነገር ኣሎ ኣቱም ሰባት ኣነ ክፍጠር ከሎ ኣነ ምስኩላትኩም ማዕረ ይኮንኩን ናቲ ናይ ባዕለይ ኣለኒ ኣነ በቃ ንዓይ ዝመስል የለን ንዓኹም ካ ዝመስል የለን ንስኹም ናይ ባዕልኹም እዮም ንስኹም በቃ ካልእ ወላ ሓደ የለን ስለዚ እግዚአብሔር ልክዕ ከምኡ ገይሩ ክፈጥር ከሎ ከዓ እንታይ እዩ ናትካ ዘቐመጠልካ ስለ ዘሎ እቲ ናትካ ምጥቃም ጥራይ ዘድሊ እቲ ናትካ ክትጥቀመሉ ኣለካ ውሽጥኻ ደሎ መርሙሮ እግዚአብሔር ዝሃበካ ነገር ኣሎ ብልብኻ ሃሌሉያ ሕጂ እዚ ሓንቲ ከዓ ኤግዛምፕል ከም ጻልኩም ይኸ መጽሓፍ ቅዱስ ሓደ ግዜ ሲ ኢየሱስ ክርስቶስ እንዳሓለፈ ከሎ እቶም ደቂ መዛሙርት እንታይ ኢሎሞ መሲልኩም ጎይታ ኢሎሞ እዚ ሲ ብዕጉር ዝተወልደ ሲ ናቱ መርገም ድዩ ወላስ ናይ ስድሩ ኣቶም ሰባት
بعور استولد سب نيرو قويتا اسم كا ازسي افتي اسرائيل كوم ينيرو كم دمساني كبز زخونه سب بغلا بسنكلنا استولد سب كم نغزابير زبودلو وي دما ناتو جنريشن اتزم اذا حلف جنريشن غلا زبدل نيرو غيروم يمدوستو نيرو مسلاني كومي مسلاني I think yeah هجي كومي لم حاتيتومو قويتا خنتاي لهم مسلوكو ناي قويتا ملسخه كبر እግዚአብሔር ክግለጽ እንበር ናቲ ኮነ ናይ ስድሩ ይኮነ ለሚተሊ ሕጂ ሓደ ነገር ክረግረኩም ጎይታ ንዑ ከማን ብዕውሩ ፈጢሮስ እንታይ ዝብሎ ክብር እግዚአብሔር አወኽ ግለጽ እዩ ከምኡ ኮይኑ እንበር ከላይ ይኮነ ስለዚህ እሱ ከማን ብዕውሩ ዝተወልደ እግዚአብሔር ክትቆመሉ እግዚአብሔር ክባርኾ እግዚአብሔር አይኑ ከፍተሉ ዝፈቀደሲ يقرن يكو سلازس نحناسي انتهى لنا كوراتنا بستولدنا نولد زي أبيه ذهبنا ملك علنا ذهبنا تالنت لنا وشتنا نسو تراي كنتو كومول لنا نفسها ايتودو نفسخي ايتودوي لم يتالي خلينا نقولكم هذا نجار سب نسخة وين نسخي كفئتي اخي كفو اخا አይትረብሕኒ እንታይ خسخي ዝብለካ ሰብ ማዓት እንዲደሎ በገለመለ حجي ብዙሕ ይደለኹም ሰብ ንስኻ ግን እንታይ ካትብሎ መሲሉኩም ለሚተሊ خنقركم بكريستوس ذهبنا مننت አለና ክርስቶስ ذهبنا مننت አለና ዝጻሐፍ ኮሎ ናን ቁርብ ከካፍለኩም ግን ማዓት ይደሎ ሰንጥራ ይኮናል ማለት بكريستوس وصعت حراينا سلطان زلنا سباتنا انا كونكون دولو دلو مصحف قدس يزولو دلو ጎይታ ኢየሱስ ክርስቶስ ናይ ግል መድኃኒኻን አምላካን መስተቀበልካዮ እዚ ሁሉ ተዋሂብካይ ሃሌሉያ ጨው ምድሪ ኢኻ ጨው ምድሪ ኢኺ ውልድ አምላኽ ኢኻ ዘለዓለማዊ ህይወት አለካ صبغها عرك يسوع إخا بكان يسوع دلائي كذا عركها best friend خاي مالدي باريات صدقي إخا صوع إخا حدش فطرت إخا زيا بتعمي دقار ماكم نجار خانت بتعمي بكا دحق قصة النجار تلا مسيلكم أبرن نقفان زي بالكاسبها والحنت أبر يبلكناها لك قويتا يسوع كريستوس كم نقول لما تحني خمس تقبل كايو أباها أبر يبلكا نقفيتا يبلكا قال يبلكا والحنت يبلكا نوتويها which is صادقيها مالتي سلازسي نفسنا سي كبرات ويدما سبات كبزي هم كلنا أنا دا هم ديكونكو أنا دا أمو خبزندي انتايو كلام لا ኢየሱስ ክርስቶስ ከዛረብ ሰይጣን ዘዛረበ ሆለን ኢየሱስ ክርስቶስ እንታይ ዝብሎ ነይሩ ካብዚ እንተኮይንካስ ካብዚ ግበር ብሎምሽ ኢየሱስ ቃል ይሰድድ ነይሩ እንታይ ማለት እዩ አዋጅ በአዋጅ ይስፈርስ ሰብ ከወጀልካ ኸሎ ንስኻ ትወጀሉ ኣብ ላዕሊ ሽዑር ራፀም ምትናትካ ይስዓር ናይ ሰይጣን ቃልን ናይ አምላኽ ቃልን ይራኸባሉ ማለት እዩ እዛኻ for sure መንከም ድስዓር ጎይታ ይድስዓር ስለዚህ ምስ ጎይታ ስለዘለኻ ንስኻ እንታይ ኢኻ ክቡር ኢኻ እዳዝም ማተር ዝኾነ ዓይነት ሰብኩን እግዚአብሔር ዝፈጠረካ ከምቲ ነቲ ዕውር ዝፈጠሮሞ እግዚአብሔር ዝተጠቀመሉ ንዓኻ እውን በታ ዘለኻ እግዚአብሔር ክጥቀመልካ ነፍስኻ አይተውደቕ ወይ ድማ ነፍስኻ ይተውደቕ ማለት እዩ ሃሌሉያ ኢየሱስ ክርስቶስ ጎይታ ያመን እግዚአብሔር ሲንህዝቡ በጣም ዝቋ ክሳይ ዝገብሮ በጣም በቃ ጥንቆቆሉ ይንህዝቡ በጣም ይዝጥንቆቆሉ ኣብ ዘካርያስ ምዕራፍ 2 ተጠቅሶም ሞንተ እንተሪኢናዮ እንታይ ዝብለናው መሲልኩም ንህዝበይ ዝተንከፈሲ መርዓት ዓይነይ ከም ዝተንከፈ መርዓት ዓይንኻ እንዳተተንከፋሲ
انت خم تخون تفلتوا يا تنبع بقى بزح ነገር ይደለው ማለት هجسي እግዚአብሔር ሰብ ካብዚ ይገብለና ኮሎሲ ንእግዚአብሔር ይትንክፍለው እምበር ንዓና አይኮነን ስለዚህ ኣብ እግዚአብሔር እዩ ስለ እግዚአብሔር ሲክሳብ ኩንዱ ንዓና ይጥንቀቀልና يفكرنا يحبحبنا مالتي يسوع كريستوس يبارك آمين ስለዚህ ንዓና እንታይ ኢየሱስ እግዚአብሔር አምላክ ፈጥረና ሁሉ ካብ ቀደም ካብ ከብደ አዴና ከይተፈጠርና ሁሉና ከምቲ ኤርምያስ 1:5 ዝብሎ ከይተፈጠርና ሁሉና ኣብ ከብደ ዴና ሁሉና ፈጢርና እዩ እንታይ ከም ንኸውን ይፈልጥ እዩ ንምንታይ ከም ዝመደበና ፈልጥ እዩ ስለዚህ እቲ ዝፈጠረና እግዚአብሔር ኮሙ ገይሩ እንደሎ ባዕልና አይነናዓቆ ወይ ድማ ባዕልና ትሑታት አይንጎሮ ነቲ መንፈስ ማለት እዩ ኢየሱስ ክርስቶስ ይባረክ ኢየሱስ ክርስቶስ ጎይታ አሜን ሕጂ አበይ ክንከይዲና መስልኩም እዚ እቲ ክሳብ ክንደይ እግዚአብሔር ክቡራት ምዃናን ብሉጻት ምዃናን ዘርኤና እግዚአብሔር ሲ ከመይ ብሉጻትን ክቡራትን ምዃና رأيوه እግዚአብሔር በቃ ክሳብ ክንደይ ከም ዝካናኸነና ሪኢና ያለና ምሽ ታሳሰይትኻ እግዚአብሔር ሲ ስለ ዘፍቀረና ኢሉሎ ስለ ዘፍቀሮም ሲ ተስፋ ሂቦም ወይ ድማ ካብቲ ናይ መግዛእቲ አውጪው ናጽነት በቃ ጽሕዎ ማለት እግዚአብሔር ስለዚህ እንታይና ክንሪያ ሕጂ እታ ስለ ዘፍቀረና እግዚአብሔር ሲ ሓደ ነገር አለው ብራት ዓለም ትፈልጦ ታሪኹን ዝተጻሕፈ ኣብ ኩሉ ሪሰርች ወላ ጌርካ ገለመለ ወላቶም ዓበይቲ ዝበሃሉ ዝጻሕፎ ኢየሱስ ክርስቶስ ከም ዝሞተን ከም ዝተንሰን ዝንገር ማለት እዩ ሓደ ነገር ዘይካሓድ ነገር እግዚአብሔር ዝገበረልና ነገር አለው ንሱኻ እንታይ መስልኩም ዮሐንስ 3:16 አምላክ በተሓደ ወዱ ዘአመነ ኩሉ ንኸይጠፍእሲ በጃክ ሳዝህብ ክሳዕ እንደዚ ንዓለም አፍቀራ እግዚአብሔር ንቡሙላትና ዓለም ደለና ይፈጥርና አፍቂርና ዝበደለ ዘይበደለ ኩሉ ሰብ ኮበድሊ ዘይበደለ ከማን የለ ኩሉ ሰብ በድሊ ስለዚህ ንኹላና እግዚአብሔር አፍቂርና እዩ ብሩሃት እግዚአብሔር በጣም አፍቂርና ይናና አሜን ስለዚህ ዘፍቀረና ንወዱ ኢየሱስ ክርስቶስ አመስቀል ኪብና ናና ሓራ ውጻት ኮይና ማለት አሜን ስለዚህ ሓራ ውጻው ይኹም ኢየሱስ ስለዝፈትወኩም እግዚአብሔር ስለዝፈትወኩም ይኻላ አይኮነን አሜን ስለዚህ እግዚአብሔር ሲ ዝኹል ነገር አሪና አለው ክቡራት ይኹም ይልና ብሉጻት ይኹም ይልና ስለዘፍቀርኩም ይልና ንእግዚአብሔር እንታይ ግቦ ምስጋና እግዚአብሔር እንታይ ዝግቦ ምስጋና ይኹኖ ነቲ ደገምድሓን ዝኸፈተለይ ድማ ክቡር ስሙ ልዕል ይበለለይ እዚኣ ግዜ ተለና ድሕሪ ፕሮግራም ክንዝምራይና አሜን ስለዚህ እግዚአብሔር እንታይ ዝልዮ ምስጋና ክነመስክኖልና ክቡራት ገር حسابه كبرات غير فتيرنا بلوصات غير فتيرنا ስለዚህ ፍቀረና ኩሉ ነገር ንዓና ዘይግባ አና ነገር ስለዛሃበና ሲ ምስጋና ከማን ወሕዶ ካልስ ወልሐንት በቃ ዋው ፕሬዝ ጋድ ስለዚህ ንእግዚአብሔር ነመስክኖሉ ነገር አርባዕተ ነገር ከተቀሰሞ በእንኮዴ ማለት ኢየሱስ ክርስቶስ ይባረክ ሓንቲ ጥቅስ ግን ክትሕዙለይ ምኹለን ማለት ንኹለን توكل انت هلا مسكانا زغبو مسكانا املخو زغبو املخو
وداسي زغبو وداسي كله نزغبو يخاطبو نحدث مسكانا خطبو خلخا تملو خلخا مالتا يكونن مسكانا كبزي worship تقبر لخا مالتا يكونن سلازي اتا قصر حاده ترينا بهيوتك تنبر زلخاسي كاب እግዚአብሔር تا بهيوتنا ننبر دلنا اب دوغا معرف سلسته استرانكلتن እንታይ ይብል سلسته استرانكلتن እንታይ ይብል ምሕረቱ ይተወደኒ ሞ ጥራ ዘይጠፋናስ ጸጋ እግዚአብሔር እዩ ሃሌሉያ አሜን ስለዚህ አነሲ ኣብዚ አትሪኢን ደለኹም ሲ ከብዛ አይለስ እግዚአብሔር ጸጋ ስለዝሃበን ወይ ድማ ምሕረቱ ስለዝበዝሓለ ይብዝጠጠው ኢለ ደለኹም በር ካላ አይኮነን እግዚአብሔር ምሳይ እንተ ዘይህሉሲ እንታይ መሆንኩ ነይረ ንስኹም ኮሞ ማለት እዚ ከብዚልና ንኾዶ ደለናሲ ሲልና ንኾዶ ንወጾና አትወ ደለናሲ ካብ ርእስና ዶ መስለኩም ና ካብ ርእስና ይኮነንሽ ሓንቲ ምስ ማቲ ማትሰላሓ ወይ ኣብ ኬንያ ኩሉ ግዜ ድዝምረለይ ዝነበረ እዚኣ ርእሰይ ስቲክ ኮይና በቃ ሓንቲ መዝሙር ባያ ኩሉ ሻዕ ክሳይ ድገብር አምላኽ ምሳና እንተ ዘይነብር ተዘይዋግአልና ሓይሊ ጸላኢና በርቲዑስ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር ስለዚህ እንታይና በህይወት ዘለና ኣብዚ ትርኢና ደለኹም ከብዚልና ደለናሲ ካባና ይምሰልኩም ኩላትናሲ ንርእስናስ ካባና አይምሰልኩም ካብ እግዚአብሔር ይንበር ካባና ይኮነን አሜን ኢየሱስ ክርስቶስ ጎይታ አሜን ካልኢትኻ ስለ ስድራና ኻዚያ ቀዳማይ ጢሞቴዎስ ክንከይድና ቀዳማይ ጢሞቴዎስ ምዕራፍ 5 ጥቕሲ 4 ክንሪአና ሞ በሐሳብ እንታይ ትብል ገለ መበለት ግና ደቂ ወይስ ደቂ እንተ ኣለውዋ እዚ ኣብ ቅድመ ኣምላኽ ቅቡል እሞ ንሳቶም ቅድም ንስድራ ቤቶም ፍርሃት እግዚአብሔር ከርእዩ ንወለዶምን ውሬታ ክመልሱ ይምሃሩ እንታይ ዝብለሎ ታ ውሬታ ማለት ንስድሮምሲ ውሬታ ክመልሱሎ ለሚቴል ይኽነግረኩም እግዚአብሔር ዝፈጠረና ንዓና ይምሽ ፈጢረና አለምሽ እቲ ምዕባይ ግን እግዚአብሔር ተራ ይኮነን ናይ ስድራና ተራ እግዚአብሔር አይኮነን ድዕቤና ንዓና ስድራና እዮም ድዕቢና ብናይ እግዚአብሔር ሓላፍነት ተቀቢሎም ስድራና እዮም ድዕቢና እምበር እግዚአብሔር በዓሉ መጽ ይኮነን ድዕበና ወይ ድማ ድዕቤና ተረዲኩም አለምሽ ስለዚህ ንስድራኻሲ ክሳብ ክንደይ ምስጋና ትዎም ማለት thank you so much ስለ ዛዕበኻኒ እግዚአብሔር ሲ በቃ ሓላፍነቲ በቃስ ንዓይ ስለ ዛዕበኻኒ ኣብና እግዚአብሔር መንገዲ ስለ ዘእተኻንሲ በቃ እግዚአብሔር ይባረኽ ብጣዕሚ በቃ ደመስክነካ ካብዚ ብምግባርካ ዋጋ ከፊልካ حسب وناي سدرا ناي عدنا كميلنا هم نعبي خلاتنا بزح ነገር እንዲደሎ ግን እግዚአብሔር ሲ ከመገሩ በስድራና ከምዝ ተጠቀም ኩላትና እንፈልጤና ስለዚህ ንስድራና ሲ thank you ሓደ ነገር ክነግረኩም ንሓደ ሰብ thank you ክትብሎ ከለኻ ከመይ ልቡ ሓፍ ከምዝብሎ ወይ ድማ thank you ክትብሎ ከለኻስ ዋው
ማራነ ጽቦ ነገር ገብራለሁ ይሉ ማለት እቲ ዝገበሮ ነገር ስንታይ ዝገብሮ ይወስኸዱ ስለዚህ ከም ሕብረተሰብ ቴንኪዩ ክንፈልጥ ኣለና ብጣዕሚ ኢና ነመስግነካ ኣጆኹም ስድራይ ኣቦይ ኣደይ ምሳኹም ኣለኹ በቃ ዝኾነ ነገር ተሎ ኣጆኹም በርትዑ ገለ ከምኡስ ክንብሎም ኣለና ምክንያቱም ሶም ከዓ ተስፋ ክረኽቡ ምእንታን ኣሜን ስለዚህ ሎማዓንቲ እንታይ ቴንክስ ጊቭን ኣብታ ታሕቲ ክንወርድ እንዲና ክንገብራ ኢና ኣሜን ክንገብራ ኢና ኣሜን ዶ ሃሌሉያ ሳልሰይቲ ከዓ ስለ ኣገልገልትና ኤርምያስ ንኸይድ ኤርምያስ ምዕራፍ 3 ጥቕሲ 15 ክንርአና ሞ 14-15 በሓንሳብ ኣለዋ ከምዚ ኸኣብላ ኣቱም ጠለምቲ ደቂ ኣነ ጎይታኹም እየ ከካብ ከተማ ሓደ ከካብ ስድራ ቤት ክልተ ኣምጽኤ ናብ ጽዮን ከእትወኩም እየ በእምሮን ሕዙሕጅ በእምሮን ብምስትውዓልን ከም ልበይ ገይሮም ዝጓሲኹም ጓሶት ከዓ ክህበኩም እየ ተመለሱ ይብል እግዚአብሔር እንታይ ሃሌሉያ በእምሮን ብምስትውዓልን ከም ልበይ ገይሮም ድጓሲኹም ሲ ናብዮም ድጓሲና ናብ እግዚአብሔር ጓሳ ናይ ጓሳ ሲ እንተዘይ ጥዑ እቴን እንስሳ እንታይ እንደሆነ ፋፋ ብላ مش حاجة كريستوسون كم نديلو غواسان ديلو أنا غواسا يلو مش غواسان أي سأزي يسوع كريستوس تعيو يسوع كريستوس غواسا يو نتهز بس غواسيو خا غواسات كأميت الله غواسات شماغلتات دياقونات أبحانت ما حبر سألو እግዚአብሔር ሲሉ ይቆምጥኒ ናዓና ብጣዕሚ ዝገርመኩም ጓሶት ዘይብልና ንፈትና ከመይ ከም ትጣዕም ፋሕ ኣምተረኸብና ነርና ጓሳ እንተዘይ ኣኪብካ እንታይ ኻ ፋሕ ንርእስኻ ኸ ጓሳ ክትኮን ኣይትኽእልን ኢኻ ባዕልኻ ጓሳ ኮይንካ ማሕበር ክንመርሕካ ኣይትኽእልን ኢኻ ምክንያቱ እግዚአብሔር ዝሃበካ ጸጋ ጓስነት እንተኮይኒ ክትመርሕ ትኽእል ምሽ ስለዚ ማሕበር ጓሶት ኣለዉ ፓስተራት ሽማግለታት ኣለዉ ዲያቆናት ኣለዉ ቅድሚ ሕጂ ሲ ቴንኪዩ ናዮም ንፈልጥ ዶ ሕሰቡ እስከ ቴንኪዩ ኣነ ብዚኣ ዘለኹ ሲ እግዚኣብሔር ረዲእኒ ምሽ እሶም ተዘይህልዎ ከዓ እንታይ ነይሩ እቲ ቁኑዕ መንገዲ ኸማን ኣይምፈለጥኮን مش أتوم زمهورة خان منديم أتوم ناب كنوع من قد بسالة بنعاخا زتقليو نهزب أملاخ زتقلي منديم مرحتها مس أملاخ تماخيرهم نسبات كمي جيرهم كمرحو خمزلهم زنوغرو منديم نهزب أملاخ ناب كنوع من قد زمرحو خان منديم حانت ما عالتسي أمسكين نام نفعل الدو حدا نقر كنوغروكم ፓስተር ወይ ድማ ሽማግሌ ማለት መልአኽ አይኮነን ሰብ ከማና ኖን ንሶምሲ በዓል ሐዋርያ ጳውሎስ ጴጥሮስ ከማን ከማና ይጋገዩ ይትሱ ኩሉ ሰብ ይጋገ እትስ ግን ነትጌጋ ኸይራኻ እትዛዓበየ ነገር እንታይ እዩ ኣብዚያ ዘለና ቁኑዕ መንገድ ንኸይድ ዘለና ቴንክ ዩ አገልጋሊ ወይ ዝኾነ ሓላፍነት ደለዎ ኣብ ማሕበር ኣምላኽ ቴንክ ዩ ክትብሎ እዚ ትገብሮ ዘለኻ ብጣዕሚ እግዚአብሔር ይባርክካ ክትብሎ እቲ ሰብ ከመይ ከም ዝስምዖ you guys have no idea ማለት እዩ ብጣዕሚ ኢንካሬጅ ዝኸውን ካልኣይ እንታይ ዝኸውን መሲለኩም
በቃ አብዞሎስ በቃ ከመገራ خبرت አخل ከመገራ ንግዚአብሔር ሲካገልግሎ ነዚህ ህዝብሲ ናብ እግዚአብሔር ይወስዶ ኢሊ ይሐስብ አገልጋሊ አሜን ስለዚህ ታታን ወረዲና ታታን ወረዲና ተርኪና ናበላዕና thank you ንወሎም ወሪና thank you ብዙ ትገብሩ ወደለኹም ንዓና በቃ ዓብ ነገር ዓብ በረኸት ይኹም ተምጽልና ደለኹም worship ግበር ወይ ኮንኩም ደብላኩም ደለኹ እዛ ተረዱኒ just thank you ደብላኩም ደለኹ ማለት እቲ ምስትና እግዚአብሔር thank you ንብሎን እግዚአብሔር ንዓምካ thank you ንብሎም worship እንዲሁ ይትብልኻ it's not worship ተምልኾ ይኮም ካንደለኻ just you thank him thank you ካትብሎ ደለኻ ካላ አይኮነን ስለዚህ ታሕቲ ወሪና كما هنجبرينا نفس وقفنا مالتي زين 4 ነገር كلاتنا كنجبرنينا امين بسوا سالسيتي رابعتي سوري نتوم بزخون ነገር زحاغوزنا thank you نقولهم كمي مالتي سبسي حسابو كميلنا متينا بستفعل ነገር ፕሮሰስ መጽና بستفعل ነገር በቃ በፕሮሰስ መጽና ገሌና አምላኽ ዘምጸናውናሉ ባሉ እግዚአብሔር በቃ بستفعل ነገር ኩላትናስ በበይና አይነት አማጻጻይና መጽና ደለና ግን ሓደ ሰብ ዝገበረልካ ነገር ግን አለ ወይ ድማ ብዙሕ ሰባት ግን ንሓንቲ ማዓልት ዝገበረልካ ዓባይ ነገር ግን አላ for example نحنت معلت جزء زحدرك ولا نموله أتي process زمسكا قال ده نقدفه عبنا جريس حتى يقولون حنت معلت ولا زحدرك هم جزء thank you إلكات فلتو حجين تايو زيابين تايز مرنا دلوا مسيلكم thank you هن مهار thank you نبال آمين سازي بحق يبلوكم الله انتي مسيركم حدا سب كغلغل كلوسي ويدما كغبر كله بزح ነገር ሲ thank you زولو thank you زولو سب انت زي رخيبوسي انت زغون discourage يكون هون انت تايمو زولو زغورو دلوخسي ما اسكبزي ازي دخيميو كاب املاخ تراي كرلو غلغل خنبل نخدينا ግን ሰብ ከም ባህሪያትና ኮሚና thank you ዝብለና ወይ ድማ እቲ ዝገበረልና ሲዋ እንታይ ዳይ thank you ከበለዳ ኸይዱዳ እንታይ ዳይ በርከት ዝገበር ኩሉ ርድኦዲ ገለገለ ንበሊና ከም ሰባት ማለት ስለዚህ እንታይ thank you ሲ ከም ሕብረተሰብ ክንመሃር ኣለና ምክንያቱ ኩላትና ክንብርትዕ ኩላትና ክንሕይል ናብቲ ናይ እግዚአብሔር ነገር ንኽንመጽእ ሲ እንታይ ዘለና thank you እዚኣ እንታይ ኣብ ታሕቲ يا بزعبا زي أخا موكسة تقصي أب إفسون كن رأينا مو إفسون معرف حدا تقص 16 بصلوتي ان ذكركم كي يبكركم سليهم امسكن الله of course نخال ነገር እንዲው ጽፎ ሆን ግን እንታይ ድብል ደለኹ አነ ግን ስለቶም ዝገበሩልኩም ስለኦም ጸልዩን አመስግኑ ሲምፕል እዚ አይደብል ደለኹ ስለቶም ዝገበሩልኩም ሲ ጸልዩን አመስግኑን አሁን ከአ thank you ها ክንብሎ ማለና ምክንያቱ thank you እንደሐደ ይበልና ዮም እንታይም ደኾኑ ንዝመጽ ወለዶውን ንኻሎት ክገብሩ አይቀርንም ሶ እንታይ ዝኾን መሲልኩም ኩሉ ሰብ ንሕና መጽና ለና ኣብዚያ ስታክ ነሆን ማለት ብደገደሎ ወይ ድማ ዝኾነ ደሐገሰብ እንታይና ነሆን ታሰብ ማለት ስለዚህ
ክድምድማ ጎይታ እንታይ ዝምህረና ደሎ ክቡር ኢኻ ይብለና ኣሎ ብሉጽ ኢኻ ይብለና ኣሎ ስለ ዘፍቀርኩኻ ኢልና ስለዚ እግዚአብሔር ብሉጻት ጌሩ ይፈጥርና ብሩኻት ነፍስኩም አይተውደቁ ነፍስኹን አይተውደቃ እግዚአብሔር ንሕና ጎይታ ይባረክ አሜን ንሕናሲ እቲ ዘለና እግዚአብሔር ዝሃበና ብትብዓት ክንመላለሰሉ እንተኮይና መንነትና ክንፈልጥ ኣለና ማለት እዩ እግዚአብሔር ሲ ክቡራት ጌሩ ከም ዝፈጠረና እግዚአብሔር ብርታዓት ጌሩ ከም ዝፈጠረና እግዚአብሔር ናትና ኣብ ውሽጥና ዘሎ ነገር ከም ዝሃበና ክንፈልጥ ኣለና እሱ ከይፈለጥና ንእግዚአብሔር ክነገልግሎ ኣይንኽእልኒና ስለዚ እንታይ ዝብለና ደሎ እግዚአብሔር ነፍስኩም ኣይተትዕቱ ክቡራት ኢኹም ወላ ሓንቲ ብዝኾነ ነገርሲ ነፍስኩም ኣይተወድቁ ዝመፀ ይምፃ ኣብ ዓለም ዝመፀ ይምፃ እታ ናይ መወዳእታ ትመፅእ ሞት እንድያ ልዕሊ ኣይትመፅእን እያ ሞት እያ ትመፅእ ዝመፀት ትምፃእ ክቡር ኢኻ ኣብ ዓይኒ እግዚአብሔር ዝተፈላለዩ ዓይነት ሰብኩን ወላ ሓንቲ ዝተፈላለዩ ዓይነት ሰብኩን በቃ እግዚአብሔር መቸም ጽቡቅ ኮፎ ኢሉ ይፈለየን እንዲነት ህዝቢ ንህዝቢሲ ጽቡቅ ኮፎ ከብዚ ላ ይፈላለዮም ንሕና ኢና ንፈላለዮ ደልና ስለዚ እግዚአብሔር ኣብ ቅድሚ ዓይኒ እግዚአብሔር ግን እንታይና ክቡራት ኢና ስለዚ ኣወዳትና ኣዋልድና ኩላትና ክፉኣት ኣይኮናን ጽቡቃት ኢና ከም ዝብለኩም ኩፉ ዝብለካ ሰብ ና ጽቡቅ እያ ንዳ መኻባይ ጽቡቅ ደለ ካባይ ጽቡቅ የለን ምሽ ካባኹም ካ ጽቡቅ የለን ከም በሎ ሕዞ ትጠቀም ደሎሞ ካባይ ብጣዕሚ ዝጽቡቅ የለን በቃ ወሎ አሜን ስለዚ ካባኻ ዝጽቡቅ የለን ካባኻ ዝጽቡቅ የለን እግዚአብሔር ይባረክ አሜን ስለዚ እንታይ ይልና ኣሎ ክቡር ኢኻ ሕዝዋ ኢኹም ክቡር ኢኻ ብሉጽ ኢኻ የፍቅረካ ኢኻ እግዚአብሔር ነብስኹም ከም በሎ ኩሉ ግዜ ኣነ ክቡሬ ኣነ ብሉጽ ንዓይ ዝመስል የለን እግዚአብሔር ንዓይ ዝመስል ኣይፈጠረን ኢልናን እግዚአብሔር ክንባርኾ ብኸምኡ ኣለና አሜን ኣብቲ ምስጋና ከዓ ተና ኣርባዕተ ነገር ሓደ እንታይ ኢለ ስለ ነብስኻ ተመስግን ኣለካ ብህይወት ዘለኻ ካልኣይ ስለ ስድራኻ ሳልሳይ እንታይ አሜን ሃሌሉያ ራብዓይ አሜን ሃሌሉያ ስለዚ ክደግመኒ ስለ ነብስኻ ስለ ስድራኻ ስለ ኣገልገልትኻ ስለቶም ጽቡቅ ዝገበሩልካ ብዝተፈላለየ ነገር ክነመስግን ኣለና